ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 5 ጥቅምቲ 2022 ዜና እንሆ። ፈለማ ኣርእስታቱ። ኣብ ኤርትራ ብጽዑቕ ኣብ ዝቕጽል ዘሎ ግፋ ደቆም ዘየረከቡ ወለዲ ይእሰሩ ምህላዎም ተሓቢሩ። መንበረ ጵጵስና ኣህጉረ ስብከታት ሰሜን ኣሜሪካ፣ ኤውሮጳን ማእከላይ ምብራቕን ኣብ ትግራይ ዝካየድ ዘሎ ኲናት ኮኒኑ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣብ ተኽእሎታት ምቁራጽ ተኹሲ ንምዝታይ ናብ ኢትዮጵያ ክኣቱ እዩ። ሬድዮ ኤረና። ዕለታዊ ዜና። ኣብ መላእ ኤርትራ ኣብ ዝቕጽል ዘሎ ጽዑቕ ግፋ ደቆም ዘየረከቡ ወለዲ ይእሰሩ ከም ዘለዉ ምንጭታት ሬድዮ ኤረና ኣረጋጊጾም። ጎኒ ጎኒ እቲ ብደረጃ ሃገር ተመሓላሊፉ ዘሎ ጻውዒት ክተት፣ ኣብ ገጠራትን ከተማታትን ብሰፊሕ ኣብ ዝቕጽል ዘሎ ግፋ፣ ሃለዋት ደቆም ክሕብሩ ዘይከኣሉ ብዙሓት ወለዲ ይእሰሩ ምህላዎም ዘመልከቱ እቶም ምንጭታት፣ ኣባይቶምን ትካላቶምን ዝተዓሸገ እውን ከም ዘለዉ ኣገንዚቦም። ኣብ ብዙሕ ከባቢታት ኤርትራ ካብ ግፋን ጻውዒት ክተትን ንምህዳም፣ ህዝቢ ኣብ በረኻታት ተሓቢኡ የሕልፎን ገሊኡ ድማ ናብ ስደት የምርሕን ምህላዉ እውን ተጠቒሱ። ኣብ ርእሲ እዚ፣ ኣብ ከተማ ኣስመራ ጻውዒት ክተት ዘየኽበሩን ሃለዋት ደቆም ክሕብሩ ዘይከኣሉን ስድራ ቤታት፣ ብጥቆማ ምምሕዳራት ኩፖን ወርሓዊ መዐደሊ መቑነን ይሕደጉን ካልእ ምፍርራሓት ይበጽሖም ምህላውን እዩ ዘመልክት እቲ ኣብ ሳልስቲ እዚ ዝበጽሓና ሓበሬታ። ኦርቶዶክስ ተዋህዶ ቤተ ክርስቲያን ኤርትራ ቀኖናዊ ሃገረ ስብከታት ሰሜን ኣሜሪካ፣ ኤውሮጳን ማእከላይ ምብራቕን ኣብ ትግራይ ዝካየድ ዘሎ ኲናት ዝኹንን መግለጺ ኣውጺኡ። እቲ ካብታ ኣብ ብህግደፍ ትመሓደር ዘላ ኦርቶዶክስ ተዋህዶ ቤተ ክርስቲያን ተፈልዩ ኣብ ስደት ዝርከብ ኣህጉረ ስብከታት ብ2 ጥቅምቲ ኣብ ዘውጽኦ መግለጺ፣ እቲ ኲናት ድሕሪ ምጅማሩ ኣብ ለካቲት 25 2021 እውን ኲናት ሰብ እዩ ዝቕለብ ብዝብል ኣርእስቲ ተቓውሞኡ ገሊጹ ምንባሩ ኣዘኻኺሩ። እታ ኣብ ስደት እትርከብ ቤተ ክርስቲያን ኣብ መግለጺኣ፣ ሕጂ እውን ደጊምና ነቲ ሰብ ዘጽንት ዘሎ ከቢድ ኲናት ኣብ ልዕሊ ሰላማውያንን ንጹሃት ዜጋታትን ዘብጽሖ ዘሎ ጥፍኣትን ቅትለትን ብትሪ ንውግዝ ኣሎና ኢላ። ብኽልቲኡ ወገን ኣሕዋትን ኣሓትን ስድራ ቤቶም ሓዲጎም ኣብ ከቢድ ሞትን ስንክልናን ዝወድቁ ዘለዉ፣ በቲ ወሪድዎም ዘሎ ከቢድ ፈተና ሓዘን ይስምዓና ዝበለት ኦርቶዶክስ ተዋህዶ ቤተ ክርስቲያን ኤርትራ፣ ነቶም ዝሰንከሉ ምሕረት፣ ነቶም ዝዓረፉ ድማ መንግስተ ሰማያት የዋርሶም ክትብል ናብ ህዝብታት ኤርትራን ኢትዮጵያን መልእኽታ ኣመሓላሊፋ። ኣብ መወዳእታ፣ ኲናትን ህልቂትን ብህጹጽ ደው ክብልን ብሰላማውን ብሕጋውን መንገዲ መዕረፊ ክግበረሉ ብምጽዋዕ ድማ፣ ጻውዒቶም ፈጣሪ መታን ክሰምዖ ንኣመንታ ናይ ጾምን ጸሎትን መደባት ሰሪዓ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር፣ ኣብ ሰሜን ኢትዮጵያ ዝካየድ ዘሎ ኲናት ደው ዝብለሉን ዝርርብ ተጻባእቲ ወገናት ዝጅምረሉን ተኽእሎታት ብዝምልከት ንምዝታይ ናብ ኢትዮጵያ ከምርሕ እዩ። እቲ ፍሉይ ልኡኽ ኣብ ተመሳሳሊ ዛዕባ ንምዝታይ ኣብቲ ካብ 3 ክሳብ 18 ጥቅምቲ ዘካይዶ ምብጻሕ፣ ናብ ኬንያን ደቡብ ኣፍሪቃን እውን ክመላለስ ምዃኑ ሚኒስትሪ ጉዳያት ወጻኢ እታ ሃገር ኣፍሊጡ። ኣብ ሰሜን ኢትዮጵያ፣ ብፍላይ ኣብ ክልል ትግራይ ዝካየድ ዘሎ ኲናት ኣብ መወዳእታ ወርሒ ነሓሰ ዳግማይ ካብ ዘባራዕ፣ እቲ ፍሉይ ልኡኽ ናብ ኣዲስ ኣበባ ክበጽሕ ንኻልኣይ እዋን እዩ። ኣምባሳደር ማይክ ሃመር፣ ኣብ ሰሜን ኢትዮጵያ ዝቕጽል ዘሎ ኲናት ብዝቐልጠፈ ደው ክብልን ብመንጎኝነት ሕብረት ኣፍሪቃ ዝርርብ ክጅምርን ኣብ ዝብል ነጥቢ ብምትኳር፣ ብዘይካቲ ምስ ሰበ ስልጣን ክልቲኦም ተጻባእቲ ወገናት ዘካይዶ ርክባት፣ ምስ መራሕቲ ኬንያን ደቡብ ኣፍሪቃን እውን ክመክር እዩ። ኣብዚ እዋን እዚ ኣብ ጽዕጹዕ ኲናት ተጸሚዶም ዝርከቡ መንግስቲ ኢትዮጵያን ህወሓትን ብድፍኢት ኣሜሪካ ናብ ጅቡቲ ተዛተይቲ ከም ዝለኣኹ ክግለጽ እኳ እንተቐነየ፣ ውጽኢቱ ግና ኣይተገልጸን። ምምሕዳር ባይደን ኣብ ርእሲ እቲ ኲናት ሰሜን ኢትዮጵያ ብዝቐልጠፈ ደው ክብል ክልቲኦም ወገናት ናብ ዘተ ክቐርቡን ዘካይዶ ዘሎ ጻውዒት፣ ኤርትራ እውን ሰራዊታ ካብ ኢትዮጵያ ክስሕብ እዩ ዘጠንቅቕ። እቲ ምምሕዳር ንኹሎም ወገናት ዘቕርቦ ዘሎ ጻውዒት ኣብ ግብሪ እንተዘይውዒሉ፣ ካብቲ ቅድሚ ሕጂ ዘንበሮ ዝበኣሰ እገዳታት ከንብር ከም ዝኽእል ዲፕሎማሰኛታት ይእንፍቱ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።